ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ንኩላኻትኩም ኣብ ናይ ዝሓለፈ ቪድዮ ኮመንት ዝጸሓፍኩምለይ ብልቢ የመስግነኩም፣ ደገፍኩም ሞራልኩም ኣይፈለየን እንዳበልኩ ናብ ናይ ሎማዓንቲ መደብና ክንኣቱ ኢና። ንሎማዓንቲ ንሰርሓ እምበኣረይ ችክን ብሩዝ ማለት እዩ፣ ወይ ደርሆ ምስ ሩዝ ጌርና ክንሰርሖ ኢና። ክትፈትዎ ተስፋ እንዳገበርኩ ሳብ መጨረሽታ ምሳይ ጸንሑ ኢኹም። መጀመርታ እምበኣረይ ነቲ ደርሆ ኣዳሊናዮ ዘለና ምታሮ ክኸውን ይኽእል እዩ፣ ወይ ከዓ ምስ ኣዕጽምቱ ማለት እዩ፣ ከም ዝደለናዮ ማለት እዩ። ንዑ ኣጽሪና ሓጺብና ሕጂ ክንድቲ ዓቐን ጌርናዮ ዘለና ርግኦ ክንገብረሉ ኢና። እዚ ርግኦ ንገብረሉ መቓምምቲ ዝኾኖ ማለት እዩ። ከም ዓቐን ብዝሒ ክንጥቀም ኢና። ኣብዚ ሕጂ ወላ ትቕመም እውን ከም ዓቐን ብዝሒ ማለት እዩ። ኣነ ፍርቂ ማንካ ካሙን፣ ሓደ ማንካ ድማኒ እዚ ከሪ ፓውደር ማለት እዩ፣ እዚ ናይ ህንዲ ተጠቂመ ኣለኹ። ፍርቂ ማንካ ከዓኒ ጻዕዳ ሽጉርቲ ገይረ ኣለኹ፣ ጥሑን ማለት እዩ። ከምኡ ድማ በርበረ ጸሊም ፍርቂ ማንካ፣ ጨው ከዓ ከም ኣድላይነቱ ማለት እዩ። እዚአን እየን እተን ቅመማት። ኣብዚ ሕጂ እታ ቀንዲ ክትተርፍ ደይብላ ቅመም እታ ከሪ ፓውደር ማለት እያ። ናቱ ጣዕሚ ጌርና ክንሰርሖ ስለ ዝኾንና ማለት እዩ። ኣብ መጨረሽታ ከዓኒ 2 ክሳብ 3 ማንካ ዘይቲ ክንገብረሉ ኢና። እዚ ሕጂ ኣቐዲምና ጌርና ኣቃሚምና ሓዋዊስና ኣብ ፍሪጅ ክሳብ 2 ሰዓት እንተ ደኣ ኣጽኒሕናዮ እቲ ቅመማት ክሰትዮ ይኽእል ማለት እዩ። እንተ ደኣ ግዜ ዘይብልና ከዓኒ ሓደ ፍርቂ ሰዓት ተገደፍናዮ ዝበለጸ ማለት እዩ። ከምዚ ጌርና ንኹላተን ክንሓዋውሰን ኢና፣ ከምዚ ትሪኦ ዘለኹም ማለት እዩ። ከዲነ ሕጂ ኣነ ን2 ሰዓት ዝኸውን ኣብ ፍሪጅ ከቕምጦ እየ። ቀጺለ እምበኣረይ ሽጉርቲ ክመትረ መስርሒ ዝኾነኒ ማለት እዩ። ሓደን ፈረቓን ሽጉርቲ ተጠቂመ ኣለኹ፣ ወይ ከዓ ክልተ ንኣሽቱ ሽጉርቲ ክትጥቀማ ትኽእላ ኢኽን። ነቲ ሽጉርቲ ከም ድሌትክን ጌርክን ክትመትርኦ ትኽእላ ኢኽን። ኣነ ብዚ ንቑመት ገይረ መቲረዮ ኣለኹ። ኣብቲ ድስቲ ዘዳለናዮ ከዓኒ 2 ማንካ ወይ 3 ማንካ ዘይቲ ክገብረሉ እየ። ቀጺለ ነቲ ኣቐዲመ ድመተርኮ ሽጉርቲ ማለት እዩ፣ ኣብኡ ጌርና ክንቀልዎ ኢና። እቲ ሽጉርትና እምበኣረይ ኢድና ከይፈለና እንዳረኣና ክቕሎ ክንገድፎ ኢና፣ ከይሓርር ማለት እዩ። ሕጂ ድማ ኣብ ካልእ ባዴላ ቁሩብ ግፍሕ ዝበለ ተጠቂመ ኣለኹ፣ ምኽንያቱ ኣነ እቲ ደርሆ ተጠቂመሉ ዘለኹ ምስ ኣዕጽምቱ ስለ ዝኾነ ማለት እዩ። ምታሮ እንተ ደኣ ኮይኑ ዝኾነ ክትጥቀማ ትኽእላ ኢኽን። እዚ ግን ንዕኡ ድኣክል ማለት እዩ። ነቲ ደርሆ እምበኣረይ ድሕሪ 2 ሰዓት ካብ ፍሪጅ ኣውፅኤ ሕጂ ኣብቲ ባዴላ ቁሩብ ዘይቲ ገይረ ክጠብሶ እየ። ብክልቲኡ ወገን ከብስሎ እየ ማለት እዩ፣ ክቐልዎ ክሳብ ቀይሕ ድብል። እዛ ሎሚ ንሰርሓ ኣብ ፍሪጅ፣ ይቕሬታ፣ ኣብ ፎርኖ ዘይትኣቱ እያ፣ ኣብኡ ከለና ንሰርሖ ማለት እዩ። ከምዚ ኢሉ ክቐይሕ ምስ ጀመረ ድማኒ በቲ ሓደ ወገን እንዳገልበጥና ከይሓርር እንዳስተውዓልና ማለት እዩ ነቲ ደርሆና ክንቀልዎ ኢና። ምኽንያቱ እንተ ደኣ ሓሪሩ ጣዕሙ ክቕይር ስለ ዝኽእል ናይቲ ርግኦ ከይሓረና እንዳስተውዓልና ብክልቲኡ ብኩሉ ወገን እንዳጠዋወና ሕብሪ ክሳብ ዝወስድ ከነብስሎ ኢና። ነቲ ሽጉርትና ድማኒ ከይሓረና እንዳረኣና እቲ ችክንና ብኩሉ ወገን ምስ በሰለ እምበኣረይ ምስ ቀይሐ ከዲና ከዓኒ እቲ ውሽጡ ንኽበስል ሓንሳብ ክንከድኖ ኢና። ሓዊ ኣትሕት ኣቢልና ማለት እዩ ከይሓርር። ኣብታ ሽጉርቲ ንቐልዋ ዘለና ድማኒ ጻዕዳ ሽጉርቲ ክንገብረሉ ኢና። ከዲና ምስ ኣብሰልናዮ ከምቲ ቀዲመ ድበልኩኽን ከይሓርር እንዳረኣና ማለት እዩ። ማይ ስለ ዘይንገብረሉ በቲ ናቱ ማይ ደሎ ደውፅኦ ብኡ እዩ ድበስል። ሕጂ እምበኣረይ ንኹላተን ከነውፅአን ኢና። ነተን ተሪፈን ደለዋ ከዓ ልክዕ ከምኡ ጌርና ክንቀልወን ኢና ማለት እዩ። ኣብዚ ሓንቲ ክንጥንቀቆ ዘለና እቲ ርግኦ ተቕመማትን ክሓርር ስለ ዝኽእል ጣዕሚ ናይቲ መግቢ ክቕይረልና ይኽእል እዩ። ነተን ደርሆ ድገበርናየን ከዓኒ ልክዕ ከምተን ኣቐዲምና ደቐለናየን ንዐን ከዓ ክንቀልወን ኢና ማለት እዩ። ሕጂ እምበኣረይ ነታ ሽጉርትና፣ እቲ ሽጉርቲ ሙት ኢሉ ቀይሕ ምስ ጀመረ ማለት እዩ ኮሚደረ ክንገብረሉ ኢና። ካብ ሰለስተ ክሳብ ኣርባዕተ ኮሚደረ መቲርክን ክትጥቀማ ትኽእላ ኢኽን። ኣነ ኣብዚ ናይ ታኒካ ተጠቂመ ኣለኹ። ሓንሳብ እቲ ኮሚደረና ቁሩብ ብስል ምስ በለ ድማኒ ሕጂ ቅመማት ክንገብረሉ ኢና። እቲ ቅመም ንጥቀመሉ ልክዕ ከምቲ ብቲ ደርሆ ደእተናዮ ከምኡ እዩ። ፍርቂ ማንካ ከሪ ፓውደር፣ ፍርቂ ማንካ ካሙን ተጠቂመ ኣለኹ፣ ጨው፣ ከምኡ ድማ በርበረ ጸሊም ማለት እዩ። ኣብቲ ሓደ፣ ኣብቲ ደርሆ ማለት እዩ፣ እኹል ቅመም እቲናሉ ስለ ዘለና ኣብዚ ቁሩብ ወላ ኣውሕድ ተበልናሉ ወላ ሓንቲ ጸገም ይብሉ፣ ምኽንያቱ ጣዕሚ ናይቲ ደርሆ ስለ ዝወስድ። ኮሚደረና እምበኣር ከምዚ ዕሪ ብስል ምስ በለ ማለት እዩ፣ ከባቢ ርብዒ ይጎደል። እዚ ካሹ፣ ከምዚ ፉል መሳሊ ማለት እዩ ክንገብረሉ ኢና። ሕጂ እዚ ግዴታ ኣይኮነን ክንገብሮ ወይ ከዓ ክንገድፎ ንኽእል ኢና፣ ግን ፍልይ ዝበለ ጣዕሚ ይህቦ ማለት እዩ። ከምዚ ሓፊስን ዝያዳ ጥዑምን ይገብሮ ነቲ መግቢ ማለት እዩ። ርብዒ ጎደል ኩባያ ተጠቂመ ኣለኹ። ንዕኡ ከምዚ ጌርና ምስ ሓዋወስናዮ እምበኣር ሕጂ፣ ኣብዚ ቅሬታ፣ ካሜራ ደው ኢላሃኒ ነይራ። ሓሙሽተ ማንካ በዚያ ማንካ ማለት እዩ ርግኦ ገይረሉ ኣለኹ። ከም ዝትሪኦ ዘለኽን፣ ምስ ሓዋወስኮ ከዓኒ ነዚ ዝመስል ሕብሪ ይህብኒ። ሓንሳብ ከምዚ ፎቕ ፎቕ ክብል ምስ ጀመረ እምበኣር ሓውና ኣትሒትና ሕጂ ክንጥሕኖ ኢና። በዛ ናይ ሾርባ ንጥሕነላ ማለት እዩ። እንተ ደኣ ከምዚኣ ዘይብልክን ኮይንክን ከዓ ነቲ ድስቲ ሓንሳብ ኣውሪድክን ክሳብ ህድእ ድብል ቁሩብ ተጸቢኽን ኣብ ናይ ዓሲር ንጥሕነሉ ጁስ ንገብረሉ ማለት እዩ። ኣብኡ ክትጥሕንኦ ትኽእላ ኢኽን። ውዕይ ስለ ዝኾነ ከየንድደክን እንዳተጠንቀቕክን ማለት እዩ። ልክዕ ከምዚ ትሪኦ ዘለኽን፣ ፎቕ ፎቕ ክብል ክጅምር እዩ። ልክዕ ከምዚ ሽሮ ማለት እዩ። ሕጂ እምበኣረይ እተን ክቕለዋ ዝጸንሓ ደርሆና ከዓኒ ልክዕ ከምተን ሓንቲ ኣቐዲመን በሰላ ከምአን በሲለን ኣለዋ። ነታ ድጥሓንናያ ቅመማት ዘለዋ እዚኣ ርግኦ እቲናላ ዘለና ከዓኒ፣ ሓንሳብ ፎቕ ፎቕ ክብል ምስ ጀመረ ማይ ጌርና እኹል ድበልናዮ ማለት እዩ። ሕጂ እዚ ናብቲ ደርሆ ስለ ንግልብጦ ንዕኡ ዘብስል ክንገብር ኢና ማለት እዩ። እቲ ማይ ንገብሮ ከም ዝትሪኦ ዘለኽን እኹል ንዕኡ ድኸውን ማለት እዩ። ሕጂ እዚኣ ኣብኡ ኣብቲ ሓደ ክግልብጣ እየ። ቅድሚኡ ግን ኣብዚ፣ እዚ እቲ ተረፍ ናይቲ ናይ ደርሆ ዘቃመም ኩሉ ርግኦ ገለምታት ቅመም ዘለዎ ኣብቲ ድስቲ ገልቢጠ ምስኡ ሓንሳብ ኣብሲለዮ ኣለኹ። ኣብ መጨረሽታ እምበኣረይ ነታ ድስቲ ኩላ ናፍተን ችክን ክንግልብጠን ኢና። ነቲ ችክን ኩሉ በቲ ናይ ርግኦ ቅመም፣ ይቕሬታ፣ መረቕ ማለት እዩ። በዚ ዝሰራሕናዮ ኩሉ ክንከድኖ ኢና፣ ጣዕሚ ንኽወስድ ማለት እዩ። ከዲንና ከዓ ኣብ ህድእ ዝበለ ሓዊ ክበስል ክንገድፎ ኢና። ኣብዚ እንዳረኣና፣ እቲ ሓዊ ህድእ ዝበለ ክኸውን ኣለዎ፣ ምኽንያቱ ብታሕቲ ከይሕዘና እንዳተጠንቀቕና። ሕጂ እምበኣረይ እዚ ኣብ ካልእ ድስቲ ድማኒ ሩዝ ክንሰርሕ ኢና። ንዑ ተጠቂመሉ ዘለኹ ዘይቲ ገይረ ኣብ ባዴላ፣ ከምኡ ድማ ንእሽተይ ሽጉርቲ ማለት እዩ። እዚ ሕጂ ሩዝ ንሰርሖ ጻዕዳ ዓይነት ሩዝ ማለት እዩ። እዚ ድማ ዝነቐጸ ለሚን፣ ኣብ እንዳ ዓረብ ትረኽብኦ ወይ ኣብ እንዳ ህንዲ ድኳናት ማለት እዩ ገይረሉ ኣለኹ። ሕጂ እምበኣረይ ኣነ በስመቲ ሩዝ ስለ ዝጥቀም ዘለኹ ሓንቲ ኩባያ ሩዝ ዝጥቀም ኣለኹ። ከምኡ ድማ ክልተ ማይ ክገብር ማለት እዩ። ክልተ ኩባያ ውዑይ ማይ ገይረሉ ኣለኹ። ማጂ ናይ ኣታኽልቲ ገይረሉ፣ ከምኡ ድማ በርበረ ጸሊም ማለት እዩ። እዚአን ጥራሕ ገይረ እየ ክሰርሖ፣ ምኽንያቱ እቲ ችክና እኹል ቅመማት ስለ ዘለዎ እቲ ሩዝ ጻዕዳ ክኸውን ኣለዎ ምስኡ ምኻይቱ ማለት እዩ። ከምዚ እምበኣረይ ሓንሳብ ነቲ ሩዝ ክፈልሕ ክንገድፎ ኢና። ኣብ መንጎ እንታ ደርሆና እንዳረኣና እቲ ሩዝ ከምዚ ሓንሳብ ፍልሕ ምስ በለ እምበኣረይ ሓዊ ኣህዲእና ታሕቲ ሓዊ ጌርና ክሳብ ዝበስል ክንገድፎ ኢና። ምስ በሰለ ከዓኒ ምስ ቀረበ ማለት እዩ ነቲ ብላዕሊ ድመጽእ ሽጉርቲ ገለምታት ከም እንደገና ከምዚ ጌርና ናብ ኩሉ ከም ዝተሓዋወስ ክንገብሮ ኢና። ኣብ መጨረሽታ እምበኣረይ ከምዚኣ ጌርና ከዓ ክንቀርባ ኢና ማለት እዩ። እዚ ሕጂ ግድን ኣይኮነን ብሩዝ፣ ብባኒ ክንምገቦ ንኽእል ኢና። ብጎኒ ከዓኒ ርግኦ ክንገብር ንኽእል ማለት እዩ። ነዚኣ ትመስል ነይራ ናይ ሎማዓንቲ። ፈቲኹማ ክትኮኑ ተስፋ እንዳገበርኩ፣ እንተ ደኣ ደስ ኢላትኩም ፈቲንክና ኣብ ኮመንት ጸሓፋለይ። ክሳብ ብኻልእ ቪድዮ ድምለሰኩም ድማ ንኹላኻትኩም ኣብ ዘለኹሞ ሰሰናዩ።